ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም ኣነ ሓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈሊና ንዝበለጸ መዓልቲ ዝበለጸ ቃል እንካፈለሉ ፕሮግራም ናይ ሃሌሉያ ናይ 5-10 ደቂቃ ዝኸውን ኢና ንካፈል ኩልኩም ንጎ ሰዓት 5 ክወርዲ ተኸታተልዎ ሎም እንካፈሎ በቋንቋታት ኣብዚሕና ንጸሊ ዝብል እዩ በቋንቋታት ኣብዚሕና ንጸሊ ካብቶም ሓደ ናይ ጸሎት استفعلالي عين ጸሎታት ዘሎ ካብኦም ሓደ በመንፈስ ምጽላይ እዚ በመንፈስ ምጽላይ ማለት በቋንቋታት ምጽላይ ማለት እዩ እዚ በቋንቋታት ምጽላይ ካብቶም ሓደ እግዚአብሔር ዝሃበና ክቡር ውህበትን በረኸትናን እዩ እዚ ነገር እዚ ዝጥቀሙ ክርስቲያናት ኣብ ህይወቶም ዝኸውን ነገር ኣሎ ገለገለ ነገራት በትግርኛ ክንገብሮም ደይንኽእል ነገር ግን በተመንፈስ ዝበና ቋንቋ ተጠቂምና እናኣትዎም እነድምዖም ጸሎታት ኣሎ ነዞም ጸሎት እዚኦም ዘድለየና በቋንቋታት ምጽላይ መጽሐፍ ቅዱስ ማርቆስ ምዕራፍ 16 ከምዚብል ካብ ጥቕስ 16 زآمنن التتمكن كدحن اتزيآمن جنا كخننيو نتوم زآمنو از تأمرات زي كسعبهم ايو بسمي اغانن تخوتو حدش لسان كاكز زاربو عتمان كحزيهم زغتل انتستيو كاكتو اي كغد اومن ايو اقداوم اب حمومات كمبرو نساتومون كحاويهم كابتوم حدا نقويتانا يسوس كروسوس زآمنو اب هيوتهم زسعبهم تأمرات بأمروس سب زي بتصح بعاغم سب زي كأل كاب ناي سب قوانقوا وطا زخونه سماو ناي سماي ناي منفس قوانقوا كزارو يخوليهم مخنياتو كاب تحد تأمرات يلو تصويعو زلو بقوانقواتات مصلايو بحقي دنق زخونه تأمرات يو از تأمرات زي ناي منفس قدوس وهبتيو بحقي از تأمرات زي اب ناي تأمرات هيوت زنبريو اتوم بقوانقواتات كصليو ابزيهم غيزي زعدغو እሶም ናይ ተአምራት ህይወት ከላማመዱ ይኹልዮም ስለዚህ ካብታ ሓደ ኣብ ህይወትና ኣብዚሕና ክንጥቀመሉ ዝግበአና በቋንቋታት ኣብዚሕካ ምጽላዩ ريخم أحوات بقانقاتات كنصلو خلنا كم تمصحف زبلو أأمرنا بزي فري مخنياتو أأمرنا انتاي نبل كم زلنا أيفلتنيو اتقوانقوا ناي أمرو ديكونا ناي منفس قوانقوايو سلازي ناي منفس قوانقوا سلازوخونا بتخكل أبت منفسا وعالم كمكيت كتقبر يحق زكايو بتخكل أبت منفسا وعالم كتدمع يحق زكايو مخنياتو نمنفسا وعالم أأمرنا أيفلتوني منفسا ونقر بمنفسا ونقر بتصح سلازي انت دا اب عمركم طرح تصليكم ጸሎትኩም ጉዱብ ይጉዕዞኩም ጉዱብ ናብራኩም ጉዱብ ምኽንያቱ ካብ ገደብ ወፃእ ዝኾነ ጸሎት ከይተላመድኩም ካብ ገደብ ወፃእ ዝኾነ ህይወት ክትነብሩ ኣይትኹሉን ኢኹም ሪኢኹም በቋንቋታት ክንጽሊ ኾለና ካብ ገደብ ወፃኢና ንጽሊ እቲ ምንታይ ካብ አእምሮና ደይኮነ ካብ መንፈስ እንዳተቀበልና ኢና ቃላት ነውጽ እቲ መንፈስ ንዘድሊ ኩነታት ንዑ ዝኸውን ቃል እንዳቀበለካ በአፍካ እተውጽኦ ጸሎትዩ እዚ ጸሎት እዚ አእምሮኻ ቃላት እንዳመረጸ ዘይኮነ መንፈስ ቅዱስ ቃላት እንዳመረጸ ንመንፈስካ ዘረክበሉ ጸሎትዩ ስለዚህ እዚ ጸሎት እዚ ኣዝዩ ኢምፖርታንት እዩ ነብስ ወከፍና ኣብ ህይወትና ኣብዚሕና በዚ ቋንቋ እዚ ክንጽሊ ኣለና ካብቶም ኣብ መጽሐፍ ቅዱስ ኣዝዮም ዑት ዝኾነ ናይ አገልግሎት ጉዕዞ ዝነበሮም ሐዋርያ ጳውሎስ እዩ እዚ ሐዋርያ እዚ ክሳብ ሳልሳይ ሰማይ ዝበጽሐ ድንቅ ዝኾነ መግላጽ ናይ አምላኽ ኣብ መጽሐፍ ቅዱስ ገዲፉልና ዝኸደ ዝበዝሐ ሓድሽ ኪዳን ብኡ መንፈስ ቅዱስ ዝጽሐፎ ናይ እግዚአብሔር መንፈስ ድማ ኣብ ዘመን አገልግሎቱ በኃይል ተጠቂሙሉ ኣነ ጉያይ ወዲኤለኹ ነተዓስ በዓወት ካብ ኢዱ ክቅበል ኢሉ ናብ አምላኹ ዝኸደ ካብታ ሓደ ናይ ዓወት ምስጢር ኣቆሚጥልና ኸይዲ መጽሐፍ ቅዱስ ኣብ ቀዳማይ ቆሮንጦስ ምዕራፍ 14 تقسي 18 حلفا كلاتكم قوانقاتات الزارب إيمو نأملاخ أمسكنو الله ريخم حلفا كلاتكم نسب قرنطوس كل ما أزلو محبر بتبعت حدك على تزاريبهم حلفا كلهم أبزيح بقوانقا الزاربينهم بخلاء الزارباك ساعك ندز تبيعو الزارب زقبورو رقص أنياس لزنبريو أزيو بقوانقا دتسلي سبعيني رحواريا باولوس إذا هواريا زي كافت حدا نايت أمرات قعزو خير زقبورو كبر أملاخ ኣብ ህይወቱ ዘብዝሐሉ ናይ እግዚአብሔር ጻውዒት ፈጺሙ ኩድኦ ዝገበሮ
ኣብ ግዚኡ ኣብዚሑ ብቋንቋ ንኽጽሊ ግዜ ዝዕድግ ሰብ ስለ ዝነበረ እዩ ገለገለ ክርስቲያናት ብቋንቋ ተመሊእና ክነስና ነገር ግን ብቋንቋታት ኣብዚሕና ኣይንጽልን ኢና ገለገለ ክርስቲያን ድማ እቲ ቋንቋታት ኣእምሮና ብምጥቃም ንኸይንቕበሎ ባዕልና ንዓጾ ኢና ስለዚ ነብስ ወከፍ ዳግም ዝተወልደ ዘበለ ኩሉ ብቋንቋ ክጽሊ ናይ መንፈስ ቅዱስ ብቕዓት ኣብ ውሽጡ ኣለዎ እዩ ኣሚኑ ኣሜን ኢሉ ኣፉን ተኸፊቱ ብቋንቋ ክጽሊ ይኽእል እዩ ስለዚ ብቋንቋታት ኣብ ምጽላይ ህይወትኩም ተዳኣትዩ ናብራኹም ክቕየር እዩ ኣብ መዓልትኩም ኣብዚሕኩም ብቋንቋታት ጸልዩ በይንኹም ክትኮኑ ከለኹም ስቕ ኣይትበሉ ካልእ ሓሳብ ኣይትሕሰቡ ኖ ብቋንቋታት ጸልዩ ስርሑለን ኩለን ጊዜኹም ንስርሐለን ኩለን ደቓይቕና ባስ ክጽበዩ ከለኹም ብቋንቋ ጸልዩ ኣብ መገዲ እንዳኸድኩም ብቋንቋ ጸልዩ ኣብ ገዛ መስኣትኩም ብቋንቋ ጸልዩ ኩሉ ነገር ክትገብሩ ብቋንቋ ጸልዩ ኣብዚሕኩም ኣብ መዓልትኩም ብቋንቋታት ምጽላይ ንመሃር እንተደኣ ከምዚ ዓይነት ህይወት ኣቲና ዘገርም ናይ መንፈስ ኣሰራርሓ ኣብ ህይወትና ክንርኢና መጽሓፍ ክዛረብ ከሎ ቀዳማይ ቆሮንጦስ ምዕራፍ 1 ጥቕሲ 2 ከምዚ ይብል እቲ ብቋንቋታት ዝዛረብ እቲ ብቋንቋታት ዝዛረብ ምስጢራት ብመንፈስ ይዛረባሉ ሓደ እኳ ኣይስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ ሪኢኹም እቲ ብቋንቋ ዝዛረብ ዳይሬክት ምስ እግዚኣብሔር ኮሙኒኬት ትገብር ምክንያቱ ዳይሬክት ምስ ኣምላኽ እንዛረበሉ ቋንቋ ብቋንቋታት ምጽላይ እዩ ትግርኛ ነዚ ብቋዕ ኣይኮነን ካብ ትግርኛ ዝሓለፈ እዚ ቋንቋታት ንጥቀም እንተደኣ ኮይንና እዩ ምስጢራት ከኣይልዎ እዚ ምስጢር ንዓናውን ምስጢር ክኸውን ይኽእል እዩ ንኻልኦት ሰባት ምስጢር ክኸውን ይኽእል እዩ ነጋነንት ምስጢር ክኸውን ይኽእል እዩ ምክንያቱ ንኩሉ ምስጢር ኮይኑ ምስ እግዚኣብሔር ብትኽክል ደራኸበካ ቋንቋታት እዩ እዞም ቋንቋታት እዚኦም ብሓቂ ብቋንቋ ብድጸልኻዮ መጠን ይሰምዓካ ኣይሰምዓካ ግን ርግጸኛ ኮን ምስ እግዚኣብሔር ዳይሬክት ኮሙኒኬት ትገብር ምህላውካ ኢየሱስ ንዘለዓለም ጎይታ እዩ ስለዚ ነብስ ወከፍና ኣብዚሕና ብቋንቋታት ንጸሊ እንተደኣ ኣብ ብቋንቋታት ምጽላይ ኣቲና መንፈሳዊ ህይወትና ብፍጥነት ክዓቢ ክጅምር እዩ እቶም ብቋንቋታት ድጽልዩ ሲምፕል 5 ነጥቢ ክበኩም ሓደ ብቋንቋታት እንጽሊ ንመንፈስና ኢና ንሃንጽ ካልኣይ ብመንፈስ ክንርእን ብመንፈስ ክንሰምዕን ይገብረና ሳልሳይ ከም ፍቓድ ኣምላኽ ኢና ንጽሊ ራብዓይ መንፈስ ብዝፈልጦ መጠን ኢና ንጽሊ ሓሙሻይ ካብ ገደብ ወጻኢ ኢና ንጽሊ ብቋንቋታት ንጽሊ ከምዚ ዝኸውን ጸሎትና ኣምላኽ ሰማይ ብነገር ኩሉ ምሳኹም እዩ ሃሌሉያ ስለዚ ከምዚ ኢልና ንኣውጅ ወ እግዚአብሔር ስለ መንፈስካ ዝመላእካኒ የመስግነካ ኣለሁ ኩሉ ጊዜ ብመንፈሴ ዝጽሊ ኩሉ ጊዜ ብመንፈሴ ዝዛረብ ኩሉ ጊዜ ብመንፈሴ ዝመላለስ ኩሉ ጊዜ ብመንፈሴ ዝርኢ ኣሜን ሎሚ ንጎይታና ኢየሱስ ኣብ ህይወትኩም ወሲንኩም ደይ ተቀበልኩም ኢየሱስ የድልየኩም እዩ ከተምልጡ መታን ሕጂ ንጎይታ ተቀበልዎ ቶም ክትቀበሉ ፈቃደኛታት ትኾንኩም ንጎይታ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቀለ ዕዳ ኃጢአተይ ኩሉ ፈጺሙ ከም ዝኸፈሎ ስለይ ከም ዝሞተ አምላኽ ብሳልሰይቲ መዓልቲ ካብ ሞታት ከም ዘተንስኦ ያአምን ኣለኹ ንጎይታ ኢየሱስ ክርስቶስ ብምእማነይ ካብዛ ሰዓት ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ በኢየሱስ ስም በእምነት እቅበለካ ኣለኹ አሜን እዚ አድጸለኹም እንቋ ሓጎሰኩም ኣብ ታሕቲ ጎይታ ከም ዝተቀበልኩም ጽሓፉልና ይኹም መታን ክንጽልየልኩም ትምህርቲ ተደልይኹምካ መታን ክንመረኩም ሻሎም